ከመይ ጸኒሕኩም ክቡራት ተኸታተልቲ ቀዳሞት ሚድያ? ንሰዓት ዘዳለናልኩም ዜናታት ሒዝናልኩም ቀሪብና ኣለና። ክትከታተሉና ዕድመና እዩ። ንቻነልና ላይክ፣ ሰብስክራይብን ሼር እናገበርኩም እውን ምሳና ጽንሑ። ብቀንዲ ነጥብታቶም ክንጅምር። ሰራዊት ኤርትራ ትማሊ ኣብ ዓዲ ጀጋኑ ወረዳ እገላ 63 ንጹሃት ሰባት ከም ዝረሸነ ዝድህስስ ዜና። 20 ቶን ናይ ሕክምና ናውትን ኣፋውስን ትማሊ ናብ ከተማ ሽረ እንዳስላሰ ኣእትዩ ኣለኹ ክብል ዓለም ለኻዊ ኮሚቴ ቀይሕ መስቀል ወይ ከዓ ICRC ምፍላጡ። ወታደራት ኤርትራ ኣብ መሬትና ክሳብ ዝሃለዉ ዕጥቅና ኣይንፈትሕን ክብሉ ኣይተ ጌታቸው ረዳ ምግላጾም፣ ከምኡውን ብዛዕባ ህልው ኩነታት ትግራይ ዝድህስስ ትንታነ ሒዝናልኩም ቀሪብና ኣለና። ምሳና ጽንሑም። ንቻነልና ላይክ፣ ሰብስክራይብን ሼር እናገበርኩም እውን ምሳና ቀጽሉ። ናብ ዝርዝሮም ሰጊርና ኣለና። ሰራዊት ኤርትራ ትማሊ ኣብ ዓዲ ጀጋኑ ወረዳ እገላ 63 ንጹሃት ሰባት ከም ዝረሸነ ተሓቢሩ። እቲ ኣራዊት ኤርትራ ኩሎም ግፍዕታት ናተይ ኢሉ ኣጠናኺሩ ቀጺሉሎም ዘሎ እንትኸውን፣ ኩሎም ዝርካቦም ኣቑሑት እውን ወሲድዎ ኣሎ። እዚ ከይኣክል እውን ኣብ ዓዲ ጀጋኑ ወረዳ እገላ 63 ንጹሃት ሰባት ከም ዝረሸነ እዩ ዝረኸብናዮ ሓበሬታ ኣመልኪቱ ዘሎ። ካብ መንጎ እዚኣቶም 10 ኣብ ክሊ ዕድመ ካብ 6 ወርሒ ክሳብ 5 ዓመት ትሕቲ ዕድመን ኣርባዕተ ድማ ኣባላት ስድራ ምዃኖምን መሰኻኽር ዓይኒ ኣረጋጊጾም። ብተመሳሳሊ ዜና ኣብ ሸኸት ዝነብሩ ተጋሩ ሕጂ እውን መርሸንቲ የተኣናግዱ ከም ዘለዉ እዩ ፍልፍላትና ሓቢሮም። 20 ቶን ናይ ሕክምና ናውትን ኣፋውስን ትማሊ ናብ ከተማ ሽረ እንዳስላሰ ከም ዝኣተወ ዓለም ለኻዊ ኮሚቴ ቀይሕ መስቀል ICRC ኣፍሊጡ። እቲ ትካል ትማሊ ኣብ ዘርግሖ ሓበሬታ፣ ድሕሪ ነዊሕ ግዜ ትጽቢትን ንፈለማ እዋን ናይ ሕክምና ናውቲ ዝጸዓና መኻይን ናብ ሽረ እንዳስላሰ ከም ዝኣተዋ ኣፍሊጡ። እተን ቁንጣሮ ደገፍ ሕክምና ብነፈርትን ተሽከርከርትን ከም ዝተለኣኸ እውን ተገሊጹ። እቲ ትካል ኣብ ማሕበራዊ ሚድያ ትዊተር ሒሳቡ ከም ዝገለጾ፣ እተን 20 ቶን ጥራሕ ዝምዘና ናውትታት ሕክምና ኣብ ኣጸጋሚ ኩነታት ንዝርከቡ ሰባት ክከፋፈል እዩ ክብል እውን እዩ ሓበሬታ ክዝርግሕ ተራእዩ ዘሎ። ኣብ ደቡብ ኣፍሪካ ዝተበጽሐ ስምምዕ ሰላም ስዒቡ፣ ቅድሚ ሓደ ሰሙን ጀሚሩ ናብ ትግራይ ኣድላይ ዘበለ ሰብኣዊ ሓገዝ ብዘይገደብ ክኣቱ ኣብ ስምምዕ እኳ እንተተበጽሐ፣ ዛጊድ ግን ናብ ትግራይ እዚ እዩ ዝበሃል ምግብን መድሓኒትን ከም ዘይኣተወ ዝፍለጥ እዩ። እዚ ድማ ነቶም ልዕሊ 2 ዓመት ብኲናት ተሃስዮም ዘለዉ ብሚልዮናት ዝቑጸሩ ሰባት ስቓዮም ክናዋሕን ብስእነት ምግብን ኣፋውስን ዝሞቱ ወገናት ድማ ክውስኽ ዝገብርን ከም ዝኾነ ተሓለቕቲ ሰብኣዊ መሰላት እናገለጹ ይርከቡ። ወታደራት ኤርትራ ኣብ መሬትና ክሳብ ዝሃለዉ ዕጥቅና ኣይንፈትሕን ክብል ኣይተ ጌታቸው ረዳ ኣፍሊጡ። ላዕለዋይ በዓል ስልጣን መንግስቲ ትግራይ ኣይተ ጌታቸው ረዳ ምስ መደብ BBC ሪል ስቶሪ ኣብ ዘካየዶ ቃለ መሕትት፣ ወታደራት ኤርትራ ኣብ ኢትዮጵያ ክሳብ ዝሃለዉ ዕጥቅና ኣይንፈትሕን ዲኻ ትብል ዘለኻ ዝብል ሕቶ ምስ ቀረበሉ፣ እወ፣ እቲ ስምምዕ ከምኡ እዩ ብምባል እዩ መሊሱ። ብመሰረት ምስ መንግስቲ ኢትዮጵያ ዝፈረሞ ስምምዕ፣ ሰብኣዊ ረድኤት ንልዕሊ 6 ሚልዮን ህዝቢ ክበጽሕ ይጽበዩ ከም ዘለዉ እውን ገሊጹ ኣቶ ጌታቸው ረዳ። ብጀካዚ፣ ብድሕሪ እቲ ኣብ ደቡብ ኣፍሪቃ ዝተፈረመን ኣፈጻጽምኡ ብዝምልከት ኣብ ኬንያ ውዕል ዝተኣተወሉን ሰላም ስምምዕ፣ ሰራዊት ኤርትራ ሰፊሕ ግፍዕታት ይፍጽም ኣሎ ክብል እውን እዩ ኣይተ ጌታቸው ረዳ ከሲሱ ዘሎ። ኣብዛ ንዘራረበላ ዘለና ሰዓት እውን ሰፊሕ ዝምታ፣ ዕንወትን ንብረትን ቅትለት ሰላማውያን ሰባትን ኣሎ ክብል እውን ኣብቲ ትማሊ ዘካየዶ ተወሳኺ ቃለ መሕትት ጠቒሱ። ኤርትራ ንመንግስቲ ኢትዮጵያ ብምድጋፍ ሓይልታታ ኣብቲ ንኣስታት 2 ዓመታት ዝተኻየደ ኲናት ትግራይ ብምሉእ ሓይላ ክትሳተፍን ክትድግፍን ምጽንሓ ዝፍለጥ እዩ። ኣሜሪካ ምስቲ ጉዳይ ብዝተሓዝ ኣብ ልዕሊ ላዕለዎት ሓለፍቲ ጸጥታ ዝርከቡ ሰብ ስልጣንን ሰራዊትን ኤርትራ እገዳ እኳ እንተንበረት፣ ካብዚ ዝሓለፈ ወይ ከዓ ካብ ምዝራብ ዝሓለፈ ስጉምቲ ክትወስድ ከም ዘይከኣለት ዝፍለጥ ሓቂ እዩ። ክቡራት ተኸታተልትና፣ ኣብ መወዳእታ ድማ ኣብ ትግራይ ዝርከብ ጋዜጠኛን ተጋዳላይን ተኽለ ወይኒ ብዛዕባ ህልው ኩነታት ትግራይን ምንቅስቓስ ጸላእትን ዝስዕብ ሓሳብ ኣካፊሉና ኣሎ፣ ክነቕርበልኩም። ክሳብ እዛ ሕጂ ሴከንድ፣ ጀኖሳይድ ትግራይ ካብ ጫፍ ሑመራ፣ ወልቃይት፣ ጸገዴ፣ ጸለምቲ፣ ታሕታይን ላዕላይን ኣድያቦ፣ ኣስገደ ጽምብላ፣ መደባይ ታብር ክሳብ ሽረ እንዳስላሰ፣ ካብ ሽረ እንዳስላሰን ከባቢኣን ውቕሮ ማራይ፣ ጫፍ ጭላ መረብ ክሳብ ማእኸል ሕላገት ጥንታዊት ስልጣነናን ታሪኽናን ዝኾነት ቅድስቲ ከተማና ኣኽሱም፣ ካብ ኣኽሱም ጫፍ መረብ ለኸ፣ ኣሕሳ፣ ዕዳጋ ረቡዕ፣ እገላ፣ ዓድዋ፣ ክፋል ሓፈሮምን ክሳብ ከተማ ነበለት ወርዕ ለኸ፣ ካብ ጫፍ ጫፍ ሰብዓ ዳሞ፣ ጫፍ ዛላምበሳ ክሳብ ፍያ ቀሺ በሪ ቀርሰበር፣ ካብ ጫፍ ዓይጋ ክሳብ ላዕላይ ጸግዒ ፋጺ፣ ካብ ጫፍ ኣልዋሃ ክሳብ ኮረም፣ በሪ ተኽላይን ጭርጭርን ወሰና ወሰን ወረዳታት ኣበርገለን ከባቢኡን። ኣብዛ ክሳብ እዛ ሕጂ ሴኮንድ ኣብ ትግራይ እዞም ኣብ ታሕቲ ዝዘርዘርክዎም ነጥብታት ከም ዝተፈጸሙን ይፍጸሙ ዘለውን ክንደይ እናኣክል ተጋሩ ኢና ብሕልናና ነስተማቕሮ እንህሉ ክብል ይሓትት። ሓደ፣ ልዕሊ 3 ሚልዮን ዝኾን ህዝብና ካብታ ዝፈትዋ መረበቱ ተፈናቒሉ፣ ኣብ በዓትን ሽንጥሮን ዓቒሉ፣ ኣደዳ ሕሱም ጥሜት፣ ሕማምን ሞትን ኮይኑ ከም ዘሎ። ክልተ፣ ብዓሰርተታት ኣሽሓት ዝኸውን ሕድሩን ምስ ጥሜትን ስእነት መድሓኒትን ተተኣሳሲሩ ዝመጹ ጸገማት ዝተሸከመ ወገንና፣ መድሓኒት ንምርካብ ናብተን ንጣብ መድሓኒት ዘይብለን ዝዓነዋ ትካላት ጥዕና በሪ ብተስፋ ኣብ ምኩሕኳሕ ይርከብ። ሰለስተ፣ ህጻናት ደቂ ኣንስትዮ ሓዊሱ ብኣሽሓት ዝኾና ኣደታትና፣ ኣሕዋትናን ደቅናን በቶም ወረርትና ሓይልታት ጽንተት ብተናጸልን ብዕስለን ይድፈራን ተሸከምቲ ሕማምን ዘይኣድላይ ጥንስን ይኾና ምህላዋን። ኣርባዕተ፣ ልዕሊ 3500 ዓመት ተሓልዩ ዝጸንሐ መግለጺ ጥንታዊ ስልጣነና ዝኾኑ ወርቃዊ ሓድግታትና ብመምርሒ ዳንኤል ክብረት ብኣምሓሩ ተጓሓይሎም ናብ ጎንደር ይጓዓዙን ዘይንቀሳቐሱ ድማ ክዓንዉን ክቃጸሉን ይግበር ከም ዘሎ። ሓሙሽተ፣ ን30 ዓመታት ብረሃጽ ህዝቢ ዝተሃነጹ መሰረተ ልምዓት መገዲ፣ ዩኒቨርሲታት፣ ትካላት መስተ ማይን መስኖን ትካላት መንግስትን ይዓንዉን ዝተመረጸ ብኣማኢት ሚልዮናት ዝግመት ሃፍቲ ትግራይ ድማ ተጻዒኑ ናብ ኤርትራን ኣምሓራን ኣብ ምጉዓዝ ከም ዝርከብ። ሽዱሽተ፣ ክንደይ ዝኣክል ኣብ ልዕሊ ኣማኢት ኣሽሓት ሄክታራት ዝሸፈነ መሬት ትግራይ ዝተዘርአ ዝራእቲ ዝበዝሕ ብሰማይን ብምድርን ዝተፈነወ ዓራት ተቓጺሉ፣ ብሰራዊትን ብተሽከርከርትን ተሓምሺሹን፣ ዝተረፈ ድማ ሓረስታይና ከይእክቦ ክፈናቐል ተገይሩ፣ ሰኣን ዓጺድ ረጊፉ ተሪፉ ከም ዘሎ። ሸውዓተ፣ ካብቲ ናይ ዝሓለፈ ዓመት ዝነበረ ወራር ብዕድል ዝተረፋ ብኣማኢት ኣሽሓት ዝኾና ጥሪት ህዝብና ብሓይሊ ካብ ደንበ ህዝብና ተኾብኪበን ተወሲደን ኣደዳ መሕረድትን ስርቅን ይኾና ከም ዘለዋ። ሸሞንተ፣ ብሰንኪ ኲናት ምኽንያት ገይሮም ሃብቲ ዘኻዕበቱ ገበነኛታትን ሓረስትን ነጋዶ፣ ክንደይ ዝኣክል ህዝቢ ኣብ ሕሱም ናህሪ ዕዳጋ ናብርኡ ድዃዕኳዕ ኢሉ ሰላም ክመጽእ ይጽበ ከም ዘሎ። ትሽዓተ፣ ናብ 1 ሚልዮን ዝጽጋዕ ሲቪል ህዝብና ከም ዝተቐትለን ሕጂ እውን እቶም ጸላእትና ኣብ ዝተቖጻጸርዎ ከባብታት ተጠናኺሩ ይቕጽል ከም ዘሎን። ኮታስ ክንደይ ኢልካ ክዝርዝር? ብዝኾነ ጽማቑ መልእኽተይ፣ እቲ ኣብ ባይታ ዘሎ ሓቂ እዚ ኮይኑ፣ ስለዚ እቲ ኣብ ኬንያ ይኹን ደቡብ ኣፍሪቃ ዝተፈረመ እማመ ሰላም ተወጢኑ እምበር ስለ ዘይተዛዘመ፣ ኩሉ ጽኑዕ ህዝብና፣ ጅግና ሰራዊትና፣ መንግስቲ ትግራይ፣ ውድባት ፖለቲካ ትግራይ፣ እሙን ኣምባሳደርና ዲያስፖራ ትግራይ፣ ማዕኸናት መራኸቢ ሓፋሽ ትግራይን ተጋደልቲ ዲጂታል ወያነን ደገፍቲ ቃልስናን፣ እቲ ገጢሙና ዘሎ ደመና ጽንተት በዲህና ንምውጻእ ንዝያዳ ዝበረኸን ዝሓየለን ቃልሲ ምውሓስ ሰላምን መሰል ዓርሰ ውሳነን ንዳሎ ክብል መልእኽቱ ኣመሓላሊፉ ኣሎ። የቐንየልና። እምበኣርከስ ክቡራትን ክቡራን ተኸታተልቲ ቀዳሞት ሚድያ፣ ነሰዓት ዘዳለናልኩም ዜናታት ነዚኦም ይመስሉ ነይሮም። ስለ ዝተኸታተልኩምና እናመስገና፣ ብቐጻሊ እውን ብኻልኦት ሓበሬታት መሊስና ክንራኸብ ኢና። ክሳብ ሽዑ ንቻነልና ላይክ፣ ሰብስክራይብን ሼርን ምግባር ኣይትረስዑ። ሰላም።